كمي تمسيوكا بدمس أمريكا تولد ولد جبريل إزي قدام سنبت بالساتلايت VOA 24 كاب واشنطن دي سي إنما حلال خوف نوي أبزسو من إزي كاب سمحلال فقل إنها سناي قدام سنبت راديو دمس أمريكايو زحاشنبر زخاف زمن تماليسون كيمص حقኛ ስግግር ንደቅና ክነረጋግጽ ሎም ይግባ ኢሎም ቀዳማይ ሚኒስትር ኢትዮጵያ ዶክተር አብይ አህመድ ሎም ዝተጀመረ ሓድሽ ዓመት ናይ አፈጻጽም ዓመት እዩ ዝባሉ ቀዳማይ ሚኒስትር አብይ ንሃገርና ናብ ዝሓሸ ዕድል ነሰጋግረሉ ወሳነ ዓመት እዩ ኢሎም በቲ ዝተለምናየ መሰረት እነካይዶ ምርጫ ድማ ናይ ሃገርና ናይ ዴሞክራሲ ታሪኽ ናብ ዘይወርደሉ ብራኸ ዘብጽሕ ክኸውን እዩ ኢሎም እስክንድር ፍሬው ዝለኣኾ ጸብጻብ ተወልደ ወልደ ገብርኤል ከቕርቦ እዩ بمخنيات حدش عامت كلتشحن 12 نملؤ حزب إثيوبيا أب زغبرو مدره እዩ زارغا عامت بمدهساس حدش عامت زأنفت قدما منستر أبي أحمد زحالفت عامت كلتشحن 11 إثيوبيا زتوهلل شجرات زغطمتلو عامت ይብል ዶክተር አብይ በለውጥ እርምጃዎቻችን ታጅቦ ላይመለስ በማለፍ ላይ ያለው ዓመት ብናይ ለውጢ ስጉምትታትና ተዓጅቡ ዝሐልፍ ዘሎ ዓመት ልዕሊ ቁጽሪ ዕድሚኡ ከቢድ ፈተና ዘርአየና ግን ከዓ ኢትዮጵያ ብፈተና ዘይትወድቕ ምዃና ዳግም ዘመስከረ ዘመን እዩ ነይሩ 2011 ቀዳማይ ሚኒስትር አብይ አሕመድ አተሓሒዙ زحالف حد عامت قبل على إثيوبيان نزمنات تسعين وزصنح دخنت جسكولنا مرقصتي مسالات عفنان كوينات حدا قام بتتانن بزلقنت نخوجد كمون ناي زمنات تسرى ديمقراطياوي زخونه ناي كلكلات قعزنا كعقت ناي كوينات تاريخنا كوينات كوينو نخي قصل إثيوبيان مصر الصوم خعرقو ናይ ዘጋታት ክብርን ሃገራዊ ሓድነትን ብልጽግናን ንኽረጋገጽ ናይ ሓደ ዓመት ዘይኮነስ ናይ 10 ዓመት ዘይተኸፍለ ዕዳ ዝተሸከምናሉ ዓመት እዩ ነይሩ ኢሉ የዜጎች ክብር ሃገራዊ አንድነትና ብልጽግና እንዲረጋገጥ የአንድ ዓመት ሳይሆን የ10 ዓመቱን ውዝፍ ዕዳ የተጋፈጥንበት ዓመትም ነበር ተጀሚሩ ዘሎ መስርሕ ህንጸት ስርዓት ዴሞክራሲ ንድሕሪት ንኸይምለስ ምስራሕ ከም ዘድሊ ዘዘኻኸረ ቀዳማይ ሚኒስትር አብይ ዝተተኽለ ፈልሲ ዴሞክራሲ ንኽዕንብብ እቲ ባይታ እናሰፍሐ እምበር እናጸበበ ንኸይከይድ ዝሓሸ እምበር ዝኸፍአ ዘመን ተመሊሱ ንኸይመጽእ ብስርዓት ኮነ ብትካላዊ ኣሰራርሓ ሓይልና ሓቀኛ ስግግር ንደቅና ክንረጋግጸሎም ይግባእ ኢሉ ኣተሓሒዙ ዝመጽእ ዓመት ንዝሓለፈ ዓመት እናዘከርና ንጋጨወሉ ኣይኸውንን ኢሉ መጪው ዓመት ያለፈውን እያስታወስንና እያወሳን የምንጋጭበት ሳይሆን መጪውን እያለምንና እየተለመን በአንድነት በፍቅር ተደምረን ዝመጽእ ዓመት ናይ ዝሓለፈ ዓመት እናዘከርናን እናዘኻኸርናን ንጋጨወሉ ዘይኮነስ ንመጻኢ እናሓሰብናን እናተለምናን ብሓድነት ብፍቕሪ ተደሚርና ንውሕ ዘሉ ፍጹም መፈለምቲ ዓመት ክኸውን እዩ ቀዳማይ ሚኒስትር ኢትዮጵያ አብይ አሕመድ ቀጻሊ ትልምታትን ተስፋታትን ተሃገር ከብርህ ከሎ ዝመጽእ ዓመት ንሃገርና ናብ ዝሓሸ ዕድል እነሰጋግረሉ ወሳነ ዓመት እዩ ኢሉ መጪው ዓመት የመፈጸም ይሆናል በጥራት በጊዜ በታሰበው ዋጋና ዝመጽእ ዓመት ናይ ፈጽሚ ዓመት እዩ ብጽፈት ብጊዜ ብዝተሓሰበ ዋጋን ትልምን ክንዛዝም ክንጅምር ኢና ዝተጀመረ ናይ ለውጢ ኸይዲ ኣብ ዝዓለምናዮ ሸቶ ብምብጻሕ ምስ ጎደና ስልጣነ እነዋህደሉ ዘመን ክኸውን እዩ ዝጀመርናዮ መስርሕ ሰላምን ዕርቅን ኣብ መፈጸምትኡ በጺሑ ሰላም ባህሊ እንገብሮ ዘመን ክኸውን እዩ ባቀድነው መሰረት የምናካሂደው ምርጫ የሀገራችንን የዲሞክራሲ ታሪክ ወደማይወርድበት ከፍታ የሚያደርስ ዘመን ይሆናል
ሎሚ ዝተጀመረ ሓድሽ ዓመት ኣብ ኢትዮጵያ ሃገራዊ ምርጫ ክካየድ ከም ዝኽእል መደረ ቀዳማይ ሚኒስትር አብይ ዝኣንፈተ እኳ እንተኾነ ዝርዝር ሓበሬታ ግን ኣይነበሮን። እዚ ሬድዮ ድምፂ ኣሜሪካ እዩ። 2011 ዓመት ምረት ኣብ ኢትዮጵያ ዝነበረ ኸይዲ ፖለቲካን ብተወሳኺ ድማ ኣብ ሓድሽ ዓመት ቀጻሊ ዕድል ተሃገርን ዘለዎም ተስፋን ንገለ ነበርቲ ከተማ መቐለ ርእይቶ ሓቲትና ኣለና። ብተወሳኺ ድማ ምርጫ 2012 ጠሚቱን ሙሉጌታ ጽባሃ ኣዘራሪቦም ነዚ መደብ ይኽልና ኣሎ። ኣይተ ገብረ ጽዮን መሐሪ በመምህርነት ሙያ እናሰርሖም ዝርከቡ 2011 ምርጋዕ ዘይተረኣየላ ሕገ መንግስቲ ዝፈረሰሉ ዜጋታት ካብ ነዊሕ ዓመታት ዝነበርሉ ቦታታት ዝተፈናቀሉ ሃገር ከም ሃገር ብምስር ትቕጽል ልብል መብዛሕትኦም ዜጋታት ዝዓዲ ወይ ህዝብታት ኣብ ሕቶም ምልክት ለእተውሉ ዘመን ስለነበረ ምቾት ለህብ ዓመት ተባሂሉ እዩ ክምደብ ልኽእል። ኣብ ስራሕቲ ንግዲ ዝተዋፈረት ሚሚት ሃረቀብ ወገናም ኢኮኖሚ ብጣዕሚ ዝተሓተ ይመስለኒ ከም ትግራይ እኳ ደሓን ተኾነ ግን ምስቲ ካብ ኢትዮጵያ ውሽጥ ዝተሓሓዘ ምስኾነ ትንግዲ ከምቶም ቅድሚ ሕዚ ዝነበሩ ዓመታት ድሙቕ ኣይነበረን። ነባሪ ከተማ መቐለ ኣይተጸጋይ ገብረ መድህን ብወገኖም ዘይተረጋገአ ኩነታት ነይሩ። ብዙሓት ምፍንቃላት ዴይሊ ናይ ሞት ዜና ክጽውልካ ከም ልሙድ ዕለታዊ ዜና ዝኾነሉ ኩነታት ብኣውርኡ ድማ ሕጊ ዘይክበረሉ ስዊልካ ብገወዝ ሓለቃ ዝምርሐሉ ከባቢታት ብጣዕሚ ብዙሓት ነይሮም እዮም። ንኣብነት ተሪኢና ናይ ክልል ርእሰ ምሕዳር ዝኣክል ብቢሮ ሓላፊ ደረጃ ዝነበሩ ዝቐተልሉ ናይ ሓንቲ ሃገር ኢታማጆር ብኣደባባይ ዝቐተለሉ ኩነታት ኮይኑ እዩ ነይሩ። ካብኡ ዝሓለፈ ድማ ትምህርቲ ተሪኢኻ ፈተና 12 ኮረብቲ ዝኾነሉ ቆፀራ ኣባይትን ቆፀራ ህዝብን ናይ ፀጥታን ናይ ድሕንነትን ስጋት ስለዘሎ ተባሂሉ ዝተናውሐሉን ኩነታት ነይሩና ዋጋ ምውሳኸውን ብጣዕሚ ዝኸፈ ኩነታት ነይሩ ዝብል ርእይቶ እዩ ዘለኒ። ኣተሓባሪ ሳልሳይ ወያነ ትግራይ ኣይተሃያሉ ጎድፋይ ብወገኖም ኩሎም ሓይልታት ዓቕሞም ከርእዩ ፈቲኖም እዮም ኣብዚ ዓዲ። እዚ ስለ ዝኾነ መዓት ገማት ሕድሕድ ሓይሊ ናይ ባዕሉ ሓሳብ ክፈጽም ምእንቲ ኣብ ዝገብሮም ምንቅስቓሳት ወንፅታት ናይ ሰብ ምፍንቓል ካብ ዝተፈላለዩ ከባቢታት ብዋናነት እውን ናብቲ ሃገር ክጠቕማ ተባሂሉ ዝተሓንፀፀ ሕገ መንግስቲ ምጥሓሳት እዚኦም ብምልኦም ተረኣዮም። እዚ ብዋናነት ናይ ዘይምትዕራቕ ወይ ኣብቲ ሃገር ዘለና ርድኢት ዝተፈላለዩ ምዃኑ ዝረኣናሉ ዓመት እዩ ምባል ከኣል እዩ። خيد زي حور زي الفدرال منجستي فطيرو حلفي ركب حزب عرنا ايت عمدم قبر سلاسم ايتي ارترا دنبر مخفات قلتي حزبات يكون قلتي منجستات لصنحه مفتاط تسورالو هام بارتاتون ياوتو حدش مرج ابورد موصيلو تسفاتات للرأي ليو تناي ببوليتيكا مدار بهاجر درجه توسرتلخا بوليتيكا مدار سفحي ليو تلوت خليخا مس قلتاتو معناتها نميديا نصانت فيدرال درجاون عمونتاوي كستات ترايميوم لا بتግራይ ትመጽለኻ እዚኦም የለዊ ና ፖለቲካ ስርዓት ሃገር ደረጃ ተፈቲሖም እዮም በክልል ደረጃ የተገበረይ ፖለቲካ መዳር ከስፈሐ የሚዲያ ከብሪ ስርዓት ክፈትሕ የለብል ቃላት አትኔሩ ተም ቃላት ግን የተገበረም ወይ ድማ ጠሊሞሎክ ባህል ይካል ኢህአዴግ ትገዛ ፓርቲ ሓድኖ ትልሳአነሉ በምክንያቱ ናይቱ ፓርቲ ሓድነት ምስአን ላብ ህዝቢ ወሪዱ ብዙሓት ጸገማት ተፈጥረሉ ንህይወት ምስአን ንብረት ምፍንቃል ጎንጽታት ደጋጠመሉ ኩነታት ነይሩ። ሓድሽ ዓመት ዝነበሩ ጸገማት ክፍትሑ ይኽእሉ እዮም ዝብል ተስፋ ኣለና ዝብሉ ኣይተገብረ ጽዮንን ሚምን ጸገማት መንግስቲ ብቕልጡፍ ምፍታሕ እንተ ዘይጀሚሩ ግና እቲ ስጋት እናሓየለ ክኸይድ ኢሎም ሃገር ከም ሃገር ሰላም ትኾነሉ ምንግጋራት ስልጡን ዝኾነ ዝርርብ ብስርውን ዘይተመለሱ ሕቶታት ልሙለሰሉ ዓመት ክኾን ነው። እዚ ክንብል ከለና ሃገር ከም ሃገር ብሰላም ብድሕንነት ዝቕጽለሉ ዜጋታት ዲሞክራሲያዊ ዝኾኑ ምዝረባት ዲሞክራሲያዊ ዝኾኑ ምንግጋራት መፍትሕታት ክእለሸሉ ግብኦሉ ዓመት እዩ ክኸውን ልግብኦ ኢለ ይሓስብ። 2012 ከተስተኻኺሉ ነገራት ብዙሓሰናይ ምዃን ዕድል ኣለዎ ኢለ ይሓስብ። ኣይተጸጋይ ወገኖም ኢትዮጵያ ይመርሕ ዘሎ ኢህወደግ ኣባላት እቲ ግንባር ዝኾኑ ውድባት ኣብ መንጎም ዘይምርድዳ እናሰፍሐ ይኸይድ ስለ ዘሎ ኣብ 2012 ጸገም ሃገራዊ ፖለቲካ ኢትዮጵያ ክቕጽል እዩ ክብሉ ገሊጾም እቲ ህዝብታት ዝዝውርዎ ዘሎ ኢሊታት ኢንተረስት ብጣዕሚ ዝተረሓቑ ዝተፈላለዩ ስለ ዝኾኑ ናብ ሓደ ከምጽእ ዝኽእል መንግስቲ ዝመርሕ ውድብ የድሊ ኣብ ኢህወደግ ኣብ ባዕሎም ዘይምትእምማን ናይ ሓሳብ ሓድነት ዘይምህላው ዘይምርድዳእ ዘይምስምማዕ ናይ ተግባርን ናይ ተሓሳስባን ሓድነት ስለዘይብሉ እዙይስ ናብ ሓደ ኣምጽኡ ክእርሞ ክፈትሖ ይኽእል እዩ ዝብል እምነት የለን። ስለዚ 2012 እውን ካብ 2011 ዝበኣሰ ክኸውን ዝኽእለሉ ኩነታት ኣለዎ። መረጽ ክካይድ ይካይድን ዝብል ሞገት ቀድሚ እዩ ተጀሚሩ ስለዝተደለየ እምበር እቲ መረጻ ዝካየደሉ ስራሕትና ስራሕካ
مكاد يكال نيرو سلت مرصنا مكاد عدلو عزيزنا عسيخون دحرو انت يكفطريو بوانانت تحقم زلوطو العدل كله قليتو مرص عند حر تناوحو حدازنا وحل مسرح يقولوا انتو عنقص حساب زعوا مرصا ساعات كايدهم زلو اتقال المسلي جن مرصا تناوح مالت ابز هاجر او طربيزا تفتح قدات نانقص يخدلو مالتي مرصا تخايدو حاشا تزخم حدر زخل حساسه كمصا طبق 2012 مرصات زغبر يمرص تمنغستي لغورلو لنغرات ግን مرصان ككاير كيخونس تعناقف عينت አስተዋጽኦ ይካይር ስለሌለው ምናልባትም 2012 ውን አው ጉዳይ መረጻ ንከራኸረሉ ንዋጠጠሉ ዘመን ከይንኸውኑን ከም ስጋት አለሞ ስጋት ሲሆን ቅርፍ ነው ባላየ አይታ ዓምደሙ ገብረ ስላሴ ቦገናም ንና ሃም ፓርቲ አው ሰዓቱ ካይድ ኢና ንጽበ توب أو تقرأ له بوليتيكا مهدار هم إلو تيستخخل خا مرجع مكياد تالل الترجع سلام مسأل مالتي كفت حدش عم تجمير نون ناي بوليتيكا مهدار مسفح تقرأت كايد له عرناون لوزي تقرأ والمقبر سعرك كايديو أما لا تقرأ كن قاسقسيو حزب أخراتات كايديو سلفتات كصوعيو صحفات عرسو كفالتي مما رجع إلى هذه كقربيو أو زي عنقفات تقاطيمو هوحات بعفت راح يمرجع يكايد له مالتي راديو دمص أمريكا ملقيتها صباح مقلم إذا تكتاتلو زلهم كاب واشنطن دي سي زفنو زلو راديو دمص أمريكا يو نابسرع مدبنا كحصل ما نحلفينا سلام كمي كأنهم عدومات كحس علمي نلومي حسر زبالة حادث حستو تراحيو زلنا كاب أسمرة أب عقابن أسرار عام حيمانوتاوي براناتاتن نواي قدسانن زتكوري بعينتو فلما يزغون سلطنا تواهبو نيرو اتي كاب هامبرغ يونيفرسيتي جرمن بزمصو 6 كيلاتات استواهبه سلطنا اتي قدمي حجي بإرتراويان استسرح سراحون زرغاغص ينيرو ما ببرهان برهي كحلفكم بمأكل مرمرن سندان هجدفن بيتحفت منبر باتريارك أرثوذكس توحدو بيتكريستيان إرتران زتودبه أب عقابن أسرارع هيمانوتاوي براناتاتن نواي قدساتن زتكورن حدثهم سلطنا تواهيو نتي أمود أتاسمون ناي ورهن حاسس زتوهاب سلطنا زوسدو 23 تساتفتي ملكت ناي ቋንቋ ግዕዝ ዘለዎም ኮይኖም ካብ ኮሌጅ ምሕደራዋኒንን ማህበራዊ ስነ ፍልጠትን አጠቃየ ካብ መንፈሳዊ ኮሌጅ ደብረሲና ቅድስተ ስላሴ ካብ ቤት ጽሕፈት መንበረ ፓትርያርክን ካብ ማእከል ምርምርን ስነዳን ዝተዋጹ መንእስያት እዮም እቲ ስልጠና ካብ ዩኒቨርሲቲ ሃምቡርግ ጀርመን ዝመጹ 6 ኪላታት ዝተዋሃበ ኮይኑ ነታ ጉጅለ መሪሑ ዝመጸ ፕሮፌሰር ፓውዚ ካብ 1992 ክሳብ 97 ኣብ ኤርትራ ንሓየሎ እዋናት ብምምልላስ ብራናታትን ካልኦት ጽሑፋትን كأزب كم زها على دحر متقاس بمسارات زها أتي سلطنا أب أقاومان قدن سنة صحف قانقوا جئزن كالوت انتاوي صحفاتن بسنة فلتتاو منجدي نمسرو عمن بديجيتالو منجدي أم أقابون زتكورو كم زنبرة نVOA تزاريبو دايركتر ماكل مرمرن سندان ويزرو أزيب تولد بوغنا اتماكل كابشان شاتم 1996 جميرو أم أقاب براناتاتن نواي قدوسانن بزح سرحات كم زكايدن دحر محبار أبز حجي وان بيصحفت باتريارك بديجري استمرقوا منئسيات أفريو سلازلو بتسلطنا أبيلكا نتسرح نابقوم نمسججار كم زخانة تزاريبا ويزرو أزيبا سيبا كند علامة نايز سلطنا ناي وصعتنياتات تمكرون كإدتن بملوات إرتراوان كيلاتات مفراين نتيك إدم حجي ستقبر سرح بكيلاتات أفلطو كم زركم مقبارن كم زخانة تزاريبا حتى تأويرنس تفتيرونو أتم كمهارون حاورو بزعود زي كم إرتراوي عقمسوي كأن إكسبرتس كوينوم نتسرح بعلوم تحقيقات مسكالوت كيلاتات ندا قبر كقصلو زخلو منسيا مفرايس لزخونة تقند وان علامانا تقدم حجي ستقبر أورينتيشن تواهيوام ريومو تستقبر إنفنترونت بنهن عقمس لزقبرنا يقولاتي هلو إزبل تتبيتي نيرنا قنا مسراي وقن تبو إنفنتر خمسة كايتنا حبيرو من هلو توسخ ساربيون كدلي كم زخنف دحرنا فليتنا لنا أب إيدول كسبات كم زلوا جانا حجون زتحبتهم قدامات بعلومون كبرنا تو فليتهم كسب حج عقبهم مولو حجون فرحس لزلهم زعقبوا جانا زقبروا براناتات كم زلهم فليتنا لنا سلازي توسخ ساربي كدلي تستطعمنا له سيستم ميتر جن تبقى كم زخنة زيادة مرة جاز حيومنا سلازلو كالأجزخن جبرون دينا نعو حجي دحر ساربي
እንታይ ኣሎ ነዋይ ቅዱሳትን ብራናታትን ኢና ኢንቨንተሪ ጌርና ናይ ሙሉእ ሃገር ማለት እዩ ካብ ገዳማት ክሳብ ገጠራት ናይ ገጠር ኣብያተ ክርስቲያናት ከይተረፈና ኢንቨንተሪ ጌርና ዘለና ናይ ኢስላሚክ ማኑስክሪፕት ዝምልከቱን ልክዖም ብኡ ደረጃ ኢንቨንተሪ ጌርና ኢና ካብ ደብረ ሲና መንፈሳዊ ኮሌጅ ከም ዝመፀት ዝገለጸት ነቲ ስልጠና ዝወሰደት መንእሰይ ንያት በላይ ብወገና ንኣቃውማን ኣሰራርዓን ናይ ብራና ጽሑፍ ዓለም ለኻዊ ደረጃ ኣብ ምትሓዝ ዝሕግዝ ስልጠና ከም ዝኾነ ተዛሪባ ሕጂ ሓፈሻዊ ትምህርቲ እኮ ነቲ ኣባና ዘለዉ ፀጋታት ማለት በናናታት ናይ ሃገርና ብቋንቋ ግእዝ ዘሎ ሃሚገና ናይቀወም እንዲ ዛት ብሳይንቲፊክ ወይ ኮይኑሲ ኣብ ዓለም ደረጃ ከመልካ ተቐምጦን ነቲ ብሕጂ ዘለዉ ብራናታትና እውን ዝነውሐ ዕድመ ንኽነብሩ ከመልካ ናይቀወም ይሕዝ ዘሎ ሕጂ ንኣብነት ካታሎጊን ድበሃል ወላ ሂማን ዲጂታሊዝም ገለ ድበሃል ብዙሕ ትምህርታት ኢና ክንቀስም ቀኒና ሓፈሻዊ እንታይ ነታ ብራና ሓደ ከም ፊዚካል ኦብጀክት ሪኣ ከም ሓንቲ ንብረት ብምንታይ ቆይማላ ብምንታይ እውን ተሰሪሓ ንኣብነት መሸፈኒ ካብ መጤኻ ዲ ብዕንጨይቲ ዲነሩ ዕንጨይቲ ኮይና ብልዕሊ ንኣብነት ብሌዘር ይሽፈኒ እቲ ሌዘር እውን ትቆርበት እውን ናይ ምንታይ እንስሳ እዩ ኣብቲ ሽዑ ግዜ ዝጥቀምሉ ነበሩ ዓይነት እንስሳ እንታይ ነይሩ ወላ እውን ኣብቲ ፅሕፈተ መጤኻ እውን ብሴንቹሪስ እንዳፈላለየ ማለት ሕጂ ንጥቀሙ ዘለና ፊደል ልክዕ ከምቲ ናይ ቀደም ዝነበረ ኣይኮነን ሕጂ ኢቮሉሽን ናይዚ ፊደላት እውን ሕጂ ንኣብነት ሓንቲ ብራና መፅያ ጥራይ ብምርኣይ ማለት እዩ ፊሎሎጂ ድበሃል ዓብዲ ኮይኑ ድፅንዕ ርኢኻ ነታ ፊደል በዚ ኣፅሓፋ ነዚ ፊደል እዚ እዛ ብራና እዚኣ ቅድሚ ክንዲዚ ግዜ ዝነበረት እያ ኢልካ ክትግምግም ትኽእል ናብ ካርቦን ዴቲንግ ድበሃል ካልእ ቴክኒክ ኣተኻ ማለት እዩ ስለዚ ብዓብዩ ፀጋናትና እዩ ብሕፅረት እንታይ ዝበሃላት እዚ ኮይኑ ንሕና ክንገብሮ ድግባአና እንትኾነ ግን ምስ ዓለም ክዛረብ ትኮይንካሎም ብፋክት ኢኻ ትዛረብ ብፋክት ጌርካ ከምዚ ግእዝ ቀዳማይ ቋንቋታት በትኮይንካ ንኣብነት ብሽብጢ ወላውን ኣገዳስነቱ ክዛረብ ትኮይንካ ብሳይንቲፊክ ሜተድ ስለዝኾነ ብዙሕ ረብሓ ይፀኒሕዎ ፅቡቅ ቃ ተማሂርና ማለት እዩ ኣብ መንፈሳዊ ኮሌጅ ቅድስተ ስላሴ ኣስመራ መምህር ስነ ጽሑፍ ቋንቋ ኤርትራ ዝኾነ ቀሺ መብራህቶም ብርሃነ ብወገኑ እቲ ዝቐሰምዎ ስልጠና ኣብ ናይ ቀጻሊ ስርሖም መፍትሕ ከም ዝኾኖም ተዛሪቡ ትግነት እንድልየት እንዳሉ ፀኒሕና ብሓፈሻ ክንሪኦ ከለና እምበር ከምዚ ዝኣመሰለ ውዱን ዝኾነ ብመፅናዕቲ ዝተዋደደ ነገራት ኒር ንኽብል ኣይክእልን እየ ማለት እዩ ሕጂ ግን ንእሽተይ ዝኾነ ናይ ውዱን ዝኾነ ኣገባብ ኣፀናንዓ ረኺብና ኣለና ኣንፈት ኣትሊስት ቤዝ ሒዝና ኣለና ክብሎ ክእል ማለት ኣብዛ ሰሙን እዚኣ ማለት እዩ ስለዚ ዝተወሳኺ ናትና ፃዕሪ እንተገይርናሉ ዝያዳ ጃስት በቃ መርሆ መፍትሕ ሂቦምና ኣለኹ ክብሎ ክእል ደፍር ማለት እዩ ከም መምህር ኮንካ እውን ትምህር ከም ዘለኻ ሓቢርካ እሞ ካብዚ ዝተምሃርካዮ ኣብ ተምሃሮኻ ምትሕልላፍ ሕጂ ክሳብ ክንደይ ሓጋዚ ኮይኑ ረኺብካ ኢኻ ምስኡ ተኣሳሲርካ ናይ ቋንቋን ስነ ፅሑፍን መምህር ጥራይ ዘይኮንኩስ ናይ ምርምርን ሕትመትን ጎላይ እንደገና ተወሳኺ ቸርች ኣርት ኤንድ ትራዲሽን ዝበሃል ትውፊትን ጥበባት እንጂ ኣብቲ ጥበባት እንጂ እንተሪና ኣብቲ ትውፊት ንባዕሉ ትራዲሽን ማለት እዩ ኦራል ትራዲሽን ክኾን ይኽእል ሪትን ትራዲሽን ክኾን ይኽእል ኣብኡ ሕጂ ሊተሬቸር ዝብል ክፋል ስለ ዘሎ ኦራል ሊተሬቸር ኣሎ ሪትን ሊተሬቸር ኣብኡ ሕጂ ብራና ዓብዪ ቦታ እዩ ዘሎ ሕጂ ከምታ ኮርስ ሕዚያ ዘለኹ ሕጂ ዘለኹ ኢንስትራክተር መጠን ብጣዕሚ ሓጋዚ ነ ንባዕላ ስለዚ እፅበያ ፀኒሐ ንእሽተይ ነገር ፅቡቕ ነገር ቤት ሒዘላ ኣለኹ ደፍር ማለት እዩ ካብ ዓሳ ዝህበካሲ ምግፋፍ ዓሳ ዝምህረካ ዮም ዝብሎ ቦታትና ልክዕ ንሶም ንመስግን እቶም ወፃተኛታት መምሃራና ባዕልና ሕጂ ንሕና ንእሽተይ መመገሲ ይብና ኣሎ መምህር ኩሉ ግዜ ኣብነት እዩ በቃ ዝበዝሐ እዮና ናትካ ናባኻ እዩ ዝግደፍ ማለት እዩ ስለዚ ንሶም ንኣቶም እንዳመስገንኩ ንሕና ግን ባዕልና ከነማዕበለቶም ሕጂ ብዛ ሰሙን እዚኣ ቀኒና ዘለና ተምሃሮ ብዝረኸብናዮ ዝያዳ ፃዕሪ እንዳወሰኽና ከነዕብዮ እየ ዝምነ ማለት እዩ ኣብ ቤት ጽሕፈት መንበረ ፓትርያርክ ከም ጸሓፊ ክፍሊ ምርምርን ስነዳን ኮይኑ ዝሰርሕ ዘሎ ዲያቆን ሲራክ ተክለማርያም ብግዲኡ እቲ ትምህርቲ ነቲ ዝጸንሐ ናይ ኣናሎግ ኣሰራርሓ ብዲጂታላውን ውሕስን መንገዲ ንምዕቃቡ ዝሕግዝ ስልጠና ከም ዝኾነ ተዛሪቡ እዚ ሕጂ ዝተዋሃበና ክነጻጸር ከሎ ካብኡ ዝተፈለየ እኳ እንተዘይኮነ ብዛዕባ እቲ ስራሕ ግን ዓሚቕ ዝኾነ ፍልጠት ወይ ድማ ዓሚቕ ዝኾነ ተመክሮ ኣይጸንሐናን ማለት ብፍላይ ኣብቲ ናይ ካታሎግ ናይ ማይክሮፊልም ኣውኢና ፀቂጥና ንዓይ ማለት እዩ ሕጂ እቲ ንዓዮ ዕዮ ምዕቃብ ብራናታት እዩ ብቐንዱ ማለት እዩ ንኣብነት ካታሎግ ክንብል ከለና ንሓንቲ ብራና እንታይ ትሕዝቶ ኣለዋ መዓዝ ተጻሒፋ መን ጽሒፍዋ እንታይ ተወሳኺ ሓበሬታ ኣለዋ እዩ ዝገልጽ እቲ ካታሎግ ብቐንዱ ክንዛረብ ከለና ማለት እዩ ኣብ ካታሎግ ኩሉ ተጸኒዓን ሓፈሻዊ ዝኾነ መብርሂ ናይታ ብራና ምስ ሓዝና ድማ ናብ ክፍሊ ማይክሮፊልም ሰጊራ ትስኣል ማለት እዩ ሕጂ ኣብዚ ጸንሐና ተመክሮ ኣብዚ ናይ ማይክሮፊልም ብኣናሎግ ኢና ንሕና ክንስእል ጸኒሕና ማለት እዩ እቲ ኣናሎግ መስኣል ኢልና ድማ ምስቶም ነዚ ክፍሊ እዚ ዘወሃድዎ ምርምርን ስነዳን ህግደፍ ማለት እዩ እዚ ስራሕ እዚ ንኮንፊደንሻል ወይ ድማ ምስጢር ንምዕቃብ ብዲጂታል ተተሳኢሉሲ ካልእ ሰብ ክጥቀመሉ ይኽእል ኢኻ ምባል ኢና ኣናሎግ ክንስእል ጸኒሕና ማለት እዩ ስለዚ እዞም መፂኦም ጽንሑ ሞያውያን ግን እዚ ክንሰርሖ ዝጸንሐና ኣገባብ ክንቂሮ ከም ዝግባአና እዮም ሓበሬታ ሂቦምና ማለት እዩ ብዛዕባ ብዲጂታል ሲኢልካ ምስጢራውነቱ ምዕቃብ ቀጻልነቱ ምዕቃብ ድማ ኣስፊሖም ክልስ ሓሳብን ብተግባርን ክምሁሩና ጸኒሖም ማለት እዩ ስለዚ ተመክሮ እዚ
ምዝ ጸናሕናዮ ክናጻጸር ከሎ ኣዝዩ ዓቢ ነገር እዩ ማለት እዩ ሕጂ ምስቲ ጸናሕኩም ተመክሮን ኣብዚ ሕጂ ዝተምሃርኩሞን ብምውድዳር ኣብ ቀጻሊ እስከ ነዚ ተሓዛነት ተጀሚሩ ዘሎ ኣሰራርሓ ንኽምቕያር እንታይ ተታታትዎ ወይ እንታይ ዝሓስኩሞ መደብ ኣሎ ኣብዚ ሕጂ ፍሉይ ነገር ንሕና ዝረኸብናሉ እንተልዩ ሓደ ንጹር ዝኾነ ናይ ካታሎግ ፎርም ኣዳልዮምልና ኣለዎ ማለት እዩ ብቴክኖሎጂ ብኮምፒውተር አንድ አውትን ዝተዳለወ ፍሉይ ዝኾነ ፎርማት ናይ ካታሎግ ኣዳልዮምልና ኣለዉ ካብኡ ተበጊስና ድማ ብዙሕ ነገር ከም ንዓይ በፂሕና ዘለና ነገር እዩ ማለት እዩ ካብኡ ሓሊፉ ድማ ኣብቲ ናይ ማይክሮፊልም ድማ ብዛዕባ ናብ ዲጂታል ዝቕየረሉ መንገዲ መደባት ሓንፂፅና ኣለና ስለዚ እዚ ነገር እዚ ምስ ማእከል ምርምርን ስነናን ብምርድዳእ ነዚ ሒዝናያ ዘለና ፕሮጀክት ናብ ዲጂታል ዝቕየረሉ መንገዲ ምንዳይ ማለት እዩ أما دعاتا ويزورو أزيب معقاب نوح جزء زوسدن كيلاو عقن زحتتن بمخانو أزيستوها بسلطنا نايفلمان مبقسم كوينو أزوم من إسيات زلعالة مرتي نخط أسمون أدل نخراهبون كم سراح تزاريبا برحانة برح لدمس أمريكا كابس مرا ኣብ ክልል ትግራይ ከተማ መቐለ ማእኸል መሐበሲ ግዳይ ጾታዊ ጥቃዓት እፎይታ ስራሕ ጀሚሩ እቲ ትካል ጾታዊ ዓመጽ ንዝተፈጸመን መንእሰያት ብፍላይ ከዓ ቆልዑ ዝሕብሕብ እዩ ወይዘሮ ሰላማዊት ቅጣው እተሓባሪት ናይቲ ማእኸል እየን እቲ ትካል ብፍላይ ድማ ህፃናት ኣዋልድ ብጾታዊ መጥቃዕቲ ዝወረደን ኣካላውን ስነ ኣእምሮውን ሓብሒቡ ናብ ንቡር ህይወተን ከኣትዋ ከም ዝሰርሕ ወይዘሮ ሰላማዊት ገሊጸን ኣለዋ ዓለም ፍስሓ ናብቲ ማእኸል በኣካል ከይዱ ዝሰርሖ ንመደብ ጥዕና ሊኡኽልና ኣሎ ናብ ማእኸል መሕብሕቢ ግዳይ ጾታዊ ጥቃዓት እፎይታ ኣብ ዘምራሕ ኩሉ ግዜ ኣዝየን ኣናእሽቱ ቆልዕን ናብትን ክብላ ዝረኸብክዎን ሓበሬታን ዘይብሉ ሰብ ናብ ማእኸል መውዓል ህፃናት ዝኣተኻ እዩ ዝመስል ግን ድማ ብሓቂ ግዳይ ጾታዊ ጥቃዓት ናይ ዝኾና መውዓል ህፃናት እዩ ልብኻ ዝሰብር መሊእኻ ሓበሬታ ንምእካብ ኣብቲ ማእኸል ክትጸንሕ ምጻር ዝኣብየካ ስምዒትካ ምቁጻር ስጋብ ትስእን ልባዊ ሓዘን ይስምዓካ ምስ ወይዘሮ ሰላማዊት ቅጣው ዝገበርክዎ ውግዕኖ ኣብ ልዕሊ ደቂ ኣንስትዮ ዝበፅሑ ዝተፈላለዩ ፀገማት ኣለዉ እዮም ብፍላይ ጾታ መሰረት ዝገበረ ጥቃዓት ኣለዉ እዮም ናይዚኦም ብብዙሕ መልክዕ ዝግለጹ እዮም ንዚኦም ፀገማት እዚኦም ብፍላይ ድማ ጾታ ትሕት ዕድመ መርዓ ክኾን ይኽእል እዩ ብፍላይ ድማ ኣገዲድካ ምድፋር ዕድመአን ዝበፅሕ ክኾን ይኽእል ህፃናት ክኾኑ ይኽእል እዮም ዝተፈላለዩ ፀገም ዘጋጠሞም ህፃናት ወይ ድማ ደቂ ኣንስትዮ በብገዝአን ዘጋጠመን ፀገም ሂዘን ኮፍ ክብላ ዘይኮነስ ካብቲ ፀገም ወፂአን ናብ ንቡር ተመሊሰን ቀጻላይ ህይወተን ብዝግባእ ዝመርሓሉ መንገዲ ንምፍጣር ተባሂሉ እዚ ትካል እዚ ተመስሪቱ ግርም እቲ መልዓሊኹም ምክንያት ዝኻብ ኮነ ክንደይ ዝኣኽላ ህፃውንቲ ደቂ ኣንስትዮ ተቐቢልኩም ኣለኹም ዕድሜን ብማእኸላይ ክንደይ ይኸውን ካብ 3 ዓመት ስጋብ 3 ዓመት ዘካተተ እዩ እዚ ድማ ዝበዝሕ ዘሎ ካብ ዕድመን 6 ስጋብ 14 16 ቆልዑ ካብ 15 ዓመት ስጋብ 24 9 ቆልዑ ካብ 25 ስጋብ 35 7 ካብ 36 ክሳብ 3 ዓመት ድማ 7 እዚ ክበሃል ከሎ ብፌስቱላ ምክንያት እውን ዝመጻና ኣብዚ ልተወሰነ መዓልቲ ጸኒሐን ናብቲ ትካል ከይደን ድጋፍ ረኺበን ናብ ዓደን ዝምለሳ ኣለዋ ማለት እዩ መብዛሕትአን ግን ኣገዲድካ ምድፋር ምክንያት እየን ኣብዚ ትካልና እዚ ዝህብሓ ዘለዋ እሞ ንብርክት ዝበለ ሰብ እውን ክርድኦ ዝግበአና ህፃናት እውን ከይተረፈ ኣብዚ ምህላውን እዩ ኣብ ሙሉእ ትግራይ ካብ ዘለዋ ከምዚ ዓይነት ጾታዊ ጥቃዓት ዘጋጠመን ህፃውንቲ ምዃነን ተረዲእ ኣለኹ ግን እዚአን ጥራሕ ድን ኮታ ኣለዎ ድዚ መሕብሕቢ ብዚ ሕዚ ሰዓት ያው ትካልና ከምቲ ትሪኦ ዘለኻ ብጣዕሚ ውሕድን ካብ 40 ደቂ ኣንስትዮ ንላዕሊ ንምትእንጋድ ዘጸግም እዩ ዘለዋ ኣራት እውን ውሱናት እየን ዘለዋ ብኣንጻር እዚ ግን ብሙሉእ ትግራይና እዚአን ጥራሕ ድኢልካ ክውሰድ ግን ኣጸጋሚ እዩ ምክንያቱም ዕለት ዝፍጸሙ ጥቃዓታት እውን መልክኦም እናቀየሩን እናበዝሐ ይመጸሉ ኢልካ ኣፈይ መልኤ ንምድፋር መጽናዕቲ እኳ ዘድልዩ እንተኾነ እዚ ነገር ገገዘአን ኮፊለን እየን እምበር ትጸገምስ ኣሎ ዝብል እምነት እዩ ዘለና ስለዚ እዚ ቦታ እዚ እኩል ኣይኮነን ግዳስ ደፊኡ ተመጺኡስ ናበይና ዝብል ነገር እውን እኳስ ፍርሕ ኣለና እዩ ብመን ይሕገዝ ዘሎ ዛጊድ ተሓገዝ ሁልዩ ማለት ካልኦት ህፃውንቲ ሙሳኺ ይኽእለኩም ዶ እዚ ድጋፍ እዚ ዝግበር ዘሎ ብዋናነት ማሕበር ደቂ ኣንስትዮ
ተካሂዶ ዘላ ማህበር ደቂ ኣንስትዮ ጥራሕ ለይኮነስ UNFPA ብምትህጋዝ ብክልቲኡ ትካልዩ ዝካሄድ ዘሎ ማህበር እያ ትመርሖ ዘላ በዚ መሰረት ኣብዚ ዘሎ ሰራሕተኛን ብማህበርና ዋዲድና ኢና ንሰሮ ዘለና ናይ ገንዘብ ድጋፍ ዝገብር ዘሎ ድማ ክልቲኡ ትካልዩ እዚ ድማ እኩል ይኮነን ብናይ ሓደን ብናይ ክልተ ትካል ዝካሄድ ጥራሕ ዘይኮነ ናይ ማንም መንግስታዊን ዘይመንግስታዊ ትካል ሓላፊነት ብምዃኑ ንህና ብኣና ጥራሕ እዚ ክንዋጽ ኢልና ኣይንወስዶን ናብዚ ምስኣተዋ ኣብዚ ማእኸልኩም ኣብዚ መሕብሐቢ እፎይታ ማእኸል እንታይ ሓገዝ ዝግበረለን ያው ናብዚ ምስ መጻ ኩለ መዳይ ድጋፍ ዝግበረለን ክንዲ ዝካል ኣብ 3 ወርሕ ውሽጢ ሓንቲ ግልጋሎት ተረክብ ጓላንስተይቲ ትድጋፍ አጠቃሊላ ኣብ 3 ወርሕ ውሽጢ ናብቲ ዝነበረቶ ክትምለስ እያ ዝብል ትጽቢት ዝግበር ማለት እዩ ኣብ ክልዚ እና መዳይ ግልጋሎት ተረክብ እያ ምስ ኣይደር ሆስፒታል ምትእስሳረለና ተደፊራ ካብ ዝጸንሕትሉ ግዜ ጀሚሩ ወይ ድማ ካብ ዝተፈለጠሉ ግዜ ጀሚሩ ሕክምና ረኺባ ብሪፈር መልክዕ መጽያ ናብዚ ቀጻላይ ሕክምና አትቅጽል ጎና ጎኒ ናይ አይምሮ ኩነታት ናይ ስነ ልቦና ትምህርቲ ይወሃበን ካው እንደገና ናይ ሕጊ ምስ ናይ ሕጊ ምስ ፈተስ ተኣሳሰረ ተበዳሊ በሕጊ አድላይ ዝኾነ ስጉምቲ ክውሰደሉ ናይ ሕጊ ስራሕውን ይስራሕ እዩ ኣብ መጨረሻ ከከም እድመአን ምስ ዘለወን ድልኤት ብፍላይ ካብ 18 ዓመት እድመ ንልዓል እንድህር ኮይነን ኢቭን እውን 17 ኮይነን እውን ምስራሕ ዝኽእላ እንድህር ኮይነን ድልየተን መሰረት ዝገበረ ስልጠና ብምሃብ ስልጠና ወዲኤን ኣብ ዝከዳሉ ወረዳ ናይ ስራሕ ገዲ ዝፈጥራሉ ኩነታት ስለ ዝኾነ ኣብዚ ገና ይጀመርናዮን ግን ናይ ጨጉር ስራሕ ናይ ስፌት ካልኦት እውን ምስ ናይ ቲቪት ብምትእስሳር ድልየተን መሰረት ዝገበረ ስልጠና እናሃብካ ሲኦሲና ተፈተና ብዝወጻሉን ቀጻለ ህይወተን ዝመርሓሉ መንገዲ ንምፍጣር እዩ ተጀሚሩ ዘሎ ቀጥኢለ ዝረኸብክዋ ግዳይ ጾታዊ ጥቃዓት ዝኾነት ጓል 15 ዓመት ተማሪት 5ይ ክፍሊ እያ ትዛረባላ ኣነ ብዙሕ ነገራት ትንስለድወነ ብጣዕሚ ደስ ይልኒ ናብዚ ብጣዕሚ ደስ ይልኒ ማለት ሃማደይ ሃም ብዙሓት ነገር ስለድገብራለይ ሳተን ኣነስ ብጣዕሚ እንበቃ ከዓቅምድ ላዕልስ ሓመገ ሕክምና ትምህርቲ ያገልግልና ስነ ልቦና ንቤተሰብና ከመገርና ከም እናረድኦም ንዞም ካልኣት ጥቃዓት ዝበጽሖም ከመገርና ከም ትነብሎም ሃም ገይሮም ኣምሕሮምና እዮም ካብኡ ከዓ ሕክምና ለንህና ጥዕና ሙሉእ እዩ እዛ ህፃን ኣብቲ ማእኸል ብዝግበረላ ምሕብሓብ ናብ ንቡር ተመሊሳ ድሕሪ ትምህርቲ ምምሃራ ጉዳይ ደቂ ኣንስትዮ ወይ ድማ ማሕበር ደቂ ኣንስትዮ ክኸውን ከም ትደሊ ትዛረብ ኣነ ድኾነ በቃ ሃም ጉዳይ ደቂ ኣንስትዮ ማሕበር ደቂ ኣንስትዮ ክኸውን ካድ ማሕበር ደቂ ኣንስትዮ ክኸውን ደስ ይለኒ ማለት ደኣታተን ክሕግዝ ደስ ስለ ዝብለኒ በቃ ሓማታተን ክኾን ደሊ ማለት እዩ ካብኡ ደሞ እዚ ጥቃዓትስ ክሕደግ ኣለዎ ጥቃዓት ዝፍጽሙ ሰባትስ በቃ ክሓድጉ ኣለዎም መንግስትስ በቃ ድዘማ ወዳትስ በቃ ሕደጉ ማለት ኣለዎ ማለት እዩ ብዙሓት ሓቀይ ብዙሓት ኣለዎ እንዲም ድሕና ግንስ ዳብ ሰይጣን ዝቀየሩ ሰባት እንህዩ ጥዑያት ንሃለዩ ዳብ ካልእ ዝቀየሩ እንህዩ እዮም ብዕለታት ማለት እዩ ዝቀየሩ እንህዩ እዮም ከዚ ግን ብዙሓት ሰባት ጥቃዓት ስለዝበፅሐና በቃ ክሓድጉ ኣለዎ ማለት ልዕሊ 62 ሚእታዊ ጉዳይ ጾታዊ ጥቃዓት ብናይ ቀረባ ቤተሰብ ከም ዝፍጸም ወይዘሮ ሰላማዊት ኣብ ልዕሊ ምሕባረን ንባህልን ስነ ምግባርን ትግራዋይ ዘይገልጽ ግብሪ እሞ ካብ ጽዩፍ ስራሕ ክእርነቡ ጸዊዐን እቲ ማእኸል መሰልጠኒ ማሽናት ዘድልዮም ብዙሕ ተርፎን ስለ ዝኾነ ኩሉ ገባር ሰናይ ኢዱ ክሓውስ ኣለዎ ክልቲአን ዝሃባን ሓበሬታ የመስግን ንድምፂ ኣሜሪካ ሬድዮ ኣለም ፍስሓ ካብ መቐለ እዚ ሬድዮ ድምፂ ኣሜሪካ እዩ እምበኣርከ ዝኸበርኩም ሰማዕቲ በዛ ናይ ድምፃዊ ዘኣማን ግርማ ዓውደ ዓመት እናበለ ዝደርፋ ክሰና